ገድሊ ኤርትራ ተዘንትዩን ተጻሒፉን ዘይውዳእ ፍጻሜታት ዘለዎ መሪርን ነዊሕን ቃልሲ እዩ ኣሕሊፉ። ኣዝዮም ብዙሓት ካብዞም ፍጻሜታት ከኣ ብተወፋይነትን መስዋእትን ምዑታት ተጋደልቲ ሰኣልቲ ተሰኒዶም እዮም። ከምኡ ስለ ዝተገብረ ከኣ እዩ ኣብዚ እዋን ልዕሊ 2 ሚልዮን ኣቢሎም ዝኾኑ ኣሳእል ተሰኒዶም ኣብ ከብሒ ሰነዳት ሚኒስትሪ ዜና ብዝግባእ ተቐሚጦም ንረኽቦም። ኣርሓ ኩላቶም ኣንበሳ፣ እዛ ለምለም ዓደይ ንበሳ፣ ንበሳ። በዓል ወርቂ ጋሽ። ታሪኽ ሰውራ ኤርትራ እምበኣር ኣብዞም መሪር መስዋእቲ ዝተኸፍሎም ኣሳእል ተንጸባሪቑ ከም ዘሎ ርዱእ እዩ። ወናማት ተመራመርቲ ታሪኽ ጽሒፎም ዘይውድእዎ ትሕዝቶ ድማ ኣብ ውሽጦም ንረኽቦም። በንጻሩ፣ ውዱዕ ታሪኽ ንምጽሓፍ ክሕግዙ ዝኽእሉ ብወገን ጸላኢ ዝተሰነዱ ኣሳእል እውን መብዝሕትኦም ኣብ ትሕቲ ቁጽጽር ከብሕና እዮም ዘለዉ። ንሓፈሻዊ ንጥፈታት ናይቲ ዝነበረ መግዛእታዊ ስርዓት ዝስንዱ ሞያውያን ኤርትራውያን ነይሮም እዮም። ኤርትራውያን ሞያውያን ሰኣልቲ ኣብ ውሽጢ እቲ ስርዓት ምንባሮም ድማ ተወሳኺ ናይ ሰነድ ሃብቲ ከም ዝርከብን ከም ዝዕቀብን ገይሮም እዮም። መፈጸምታ ዘርእስታ መጽሓፍ ብዛዕባ እዚ ዝያዳ ትሕዝቶ ስለ ዘለዋ፣ ኣብ ዓንቀጻታ ካብ ዘስፈረቶም ጽሑፋት ተወኪስና ከነዘንትወልኩም መሪጽና ኣሎና። ተመስኪሩ እዩ ጽንዓትካ፣ ወረኻ ኣለኒ ጎቢዳ ዓዲ ኣንበሳ። ጋዜጠኛ ድምፂ ሓፋሽ ኤርትራ ነበር ተጋዳላይ መስፍን ተስፋይ ኣብ መጽሓፍ መፈጸምታ እተን ክልተ ካሜራ ዘርእስታ ዓንቀጽ ኣስፊሩ ኣሎ። እዛ ዓንቀጽ እዚኣ እያ እምበኣር ንፍልልያትን ዝምድናን ናይዘን ክልተ ካሜራ ክንድህስስን ከነዘንትወልኩምን ዝደፋፍኣትና። ንሎሚ እምበኣር ንጽማቕ ትሕዝቶ ናይታ ዓንቀጽ ሒዝናልኩም ቀሪብና ኣሎና። ሰናይ ምክትታል። በዓል ወርቂ ጋሽ ራራ፣ ቦኽሪ ዕምባባ ኤርትራ። ኣብዚ ዛንታ ተጋዳላይ መስፍን ኣብቲ መጀመርያ ጽሑፍ ክልተ ኣንጻር ጠባያትን ዕላማን ዘለወን ካሜራታት ምዃነን እዩ ዘዘንቱ። ኣብ መወዳእታ ድማ ኣብ ሓደ ቦታ ንሓደ ዕላማ ኣብ ምስናድ ከም ዝተረኸባ ኣነጺርዎ ኣሎ። ጋሽ ራራ፣ ቦኽሪ ዕምባባ ኤርትራ፣ በራሪ ሰማይ ኣሞራ፣ ኣርሓ ኩላቶም ኣንበሳ፣ እዛ ለምለም ዓደይ ትብለሳ። ካኖን ካሜራ ዝዓጠቐ ስዉእ ተጋዳላይ እዮብ ተኽለ፣ ንዕላማታትን ፍጻሜታትን ገድሊ ኤርትራ ዝነበረት በቲ ሓደ ወገን፣ ሳላ የማነ ዓንደብርሃን ዝዓጠቓ ካኖን ዝዓይነታ ካልእ ካሜራ ድማ፣ ንዕላማ ጸላኢ እተሳሲ ዝነበረት ምንባራ ኣብቲ ዓንቀጽ ኣስፊርዎ ኣሎ። ኣብቲ መወዳእታ ድማ፣ እተን ክልተ ካሜራታት ኣብ ሓደ ሰዓትን ቦታን ንሓደ ዕላማ ክስንዳ ከም ዝተረኸባ እዩ ዘዘንትወልና። ትሕዝቶ ናይታ ዛንታ እምበኣር፣ ተጋዳላይ መስፍን ተስፋይን ሰኣላይ የማነ ዓንደብርሃንን ኣብ ቀጽሪ ሚኒስትሪ ዜና መጺኦም ኣካፊሎምና ኣለዉ። ጽማቕ ዛንታ ብተጋዳላይ መስፍን ክንጅምር። ከምቲ ኩሉ ህዝባዊ ግንባር ኩሉ ጽዋሩ፣ ሰራዊቱ፣ ኩሉ ዕጥቁ ዝኸተተ፣ እቲ ዜናን ፕሮፓጋንዳን ከኣ ብኩሉ መኣዝኑ እዩ። ሰብ ዝበሃል ኣይተረፈን። ካብ ደረቕ ስእሊ፣ ተንቀሳቓሲ ስእሊ፣ ሪፖርተርስ፣ እዚኦም ብምሉኡ። ገለ ንግንባር ጊንዳዕ ክኣቱ ከሎ፣ ገለ ከኣ ብደቡብ፣ ገለ ከኣ ንዓሰብ ገጹ እዩ ከይዱ። ዳርጋ ኣብቲ ክፍሊ ናይ ዜናን ፕሮፓጋንዳንሲ ዝተረፈ ሰብ ኣይነበረን፣ ዝተረፈ መሳርሒ ኣይነበረን። ሕጂ እቶም ብደቡብ ዝኣተዉ፣ እዚ መፈጸምታ እንድዩ፣ ዛዛሚ ኲናት እዩ። ኣብ ሰገነይቲ እዮም ዓስኪሮም ነይሮም። ኣብ ሰገነይቲ ምስ ዓስከሩ ሕጂ እንታይ እዮም ገይሮም? ምክፍፋል ናይ ስራሕ እዩ ተገይሩ። ገለ ብማእከል ብጉራዕ ክኣትዉ ከለዉ፣ ገለ ብጸጋም ብበዓል ማይ ሑጻ ውጡሕ ክኣትዉ ከለዉ፣ ገለ ሪፖርተራትን እቶም ሰኣልትን ከኣ ብኣፈልባ እዮም። ሕጂ ኩሉ ግዜ፣ እዮብ ከይተሰውኦ ከሎ ኣብ ዝገበርናዮ ዕላል እዩ። እታ ኣተኣታትወኦም ገለመለ ስለ ዘዕለለኒ እታ ቀዳመይቲ። ሕጂ ከባቢ በዓል ማዕረባ ምስ መጹ ኩሉ ግዜ ንሰኣላይ ሓንቲ ጸገም ነይራቶ ቅድሚ ሕጂ ኣብ ኲናት። ኩሉ መብዛሕትኡ ኲናት ኣብ ጸልማት ኣብ ገለ ስለ ዝሰኣል ብዙሕ ክሳብቲ ጸሓይ መጺኡ ብርሃን ዕድል ዝህበካ ዳርጋ ወይ ቡምባ ኢኻ ምስኣቶም ክትድርቢ ወይ ካላሽን ኢኻ ክትትኩስ ንብርሃን ኢኻ ትጽበ። ሕጂ ኣብ በዓል ዓደብዑር ምስ መጹ ኣብ ህዝባዊ ግንባር ከኣ ሓበሬታ ዋዛ ኣይኮነን። ተዳሎ ኢኻ ትበሃል እምበር መኣስ ኢና ንብገስ ናበይ ኢና ንኸይድ ትፈልጦ ነገር ስለ ዘየለ ኣብ ዓደብዑር ምስ በጽሑ ደቂሶም። ሕጂ ከም ልሙድ ሰዓት 4 ሰዓት 5 ኲናት ክጅምር እዩ ዝጽበዮ ዘሎ እዮብ እሞ ስእልታት ጽቡቕ ክስእል። ሕጂ ወጊሑ 8 ኮይኑ ገለ ኮይኑ፣ ሕጂ ሰዓት 10 ምስ ኮነ ያላ ተበገስ ኮይኑ። ሕጂ ኣንፈቶም ኣበያ? ኣፈልባ። ኣፈልባ ሕጂ ታባ ሕረት ዝበሃል ኣሎ፣ ታባ ህውከት ዝበሃል ኣሎ፣ ኣውቶቡስ ገለ ዝብሎ ኣሎ። እታ ዝኸፍአት ቦታ እያ ነይራ እታ ቦታ። ሕጂ መጀመርያ ቅድሚ ክብገስ ከሎ ካብ ሰገነይቲ፣ ሰገነይቲ ቻው ጸኒሕና ኢና ንምለሰኪ ኢሉ እዩ ዝኸውን። ደሓር ከም ዝረኸብክዎ እቲ ስእልታ ነታ ከተማ ስኢልዋ እዩ ካብተን ዝነበርኦ ፊልምታት ገይሩ። ደሓር ነቲ ኣቐዲሙ ነቲ ተን ራን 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 ዝብላ ነበራ ታንክታት ስኢሉ፣ ሕጂ ነቲ ገያጽ ታባታት እዩ ከዓ ስኢልዎ። እዚ ታባታት እዚስ ከምዚ ንዓይ ኣብ ካሜራ ግልህልህ ኢሉ ዝረኣየኒ ዘሎስ ንብጾትና ከዓ ከምኡ እንተዝገብረሎም እዩ ዝብል። ምኽንያቱ ኣብኡ ክንደይ ህይወት እዩ ሓሊፉ፣ ክንደይ ኲናት፣ ተደጋጋሚ ኲናት እዩ። በዓል ሕረት ብፍላይ ብዙሕ መስዋእቲ ዝተኸፍሎ እዩ። ኤኒሃ ኲናት ሰዓት 10 ስለ ዝኾነ ሕጂ ንእዮብ እቲ ዝበለጸ ናይ ስእሊ ግዜ እዩ። እቶም ሰኣልቲ ከዓ ትፈልጥዎ ትኾኑ እምበር እቲ ዝበለጸ ናይ ስእሊ ግዜ እዩ። ኣብዚ እዩ ሕጂ እንዳሰኣለ ዝኸይድ። ኣብዚ ኣፈልባ ምስ ተታሕዘት ኣብ መንጎ ንደቀምሓረ ክትወርድ ከለኻ ዘሎ ጽርግያን ኣብ መንጎ ዓዲ ሃርም ዝበሃል እንዳ ቆላቁል ኣሎ። እዘን ዝብለካ ዘለኹ ታባታት ኣብኡ እየን። እንዳ 52 ብየማን፣ እንዳ 85 ከዓ ብማእከል እዮም ዝኣትዉ። ሕጂ እዚ ኩሉ ኣጽዋር ካብ ደቀምሓረ ዝመጽእ ኣጽዋር፣ ካብ ሃዳሙ ደቀምሓረ በሎ፣ ካብ ምራድ በቕሊ ዝብላ፣ እዚ ኩሉ ኣጽዋር ኣብኡ እዩ ዝዘንብ። ኣብዚ መሪር ኲናት እዩ ተኻይዱ። ኣምጺኦሞ ነይሮም 85 ኣብ ሓንቲ ረፍድስ 268 ተጋደልቲ ናይ 85 ኣብዘን ዝብለካ ቦታታት ተሰዊኦም። ከም ሰኣላይ ከዓ እስኻ ከዓ እዚ ኩሉ መስዋእቲ ክኸየድ ከሎ ዋላ እኳ እንታይ ሽሙ እንተኾነ ናይ ሰኣላይ ናብራ ከዓ ምናልባሽ ሓደ በዓል መድፍዕ፣ ሓደ በዓል ብሬን ብረቱ በጥ ኣቢሉ እምኒ ገይሩ ኣስሊኹ ሻምብቆ ብረቱ ክትኩስ ይኽእል እዩ። ሰኣላይ ግን በጥ ኢሉ ክስኩስ ኣይክእልን። እግሪ ጥራሕ እዩ ክስእል እንድሕር ኮይኑ። ሓደ ርጡብ ስራሕ ክሰርሕ ኣይክእልን። እዞም ሰኣልትና ግን ብጠጠው እዮም ዝስእሉ። ጥዑይ ስእሊ ክትስእል ተኾይንካሲ ጠጠው ኢልካ ኢኻ ክትስእል ዘለካ። ምንቕናቕ እንተለዎ ከማን ሓደ ውጽኢታዊ ዘሎ ስእሊ ክትስእል ኣይትኽእልን ኢኻ። ኣብ ከምዚ ህሞት ኣዝዩ ርሱን ኲናት ዝነበሮ ብዙሕ መስዋእቲ ዝነበሮ እዮም እንዳበሉ መቸም ደቀምሓረ ክኣትዉ ከለዉ ሕጂ ኣማኑኤል እቲ ምስኡ ዝነበረ ይውጋእ። ኣማኑኤል ሓድጉ እዩ። ምስ ተወግአ ሕጂ ካሜርኡን ገለመለን ንብረቱን ሒዙ እዩ። ሕጂ ብዚ ሰዓት እዚ እዮብ እንታይ እዩ ዝስእል ዘሎ? ማለተይሲ እዛ ናይ ኣስመራ ካሜራ ጥራሕ ኣይኮናን። እታ ካሜራ እቲኣስ ብዙሕ እንዳሰነደት እያ መፅያ። ብዙሕ ብዙሕ ዓበይቲ ነገራት እዚ ኣጋጣሚ ስለ ዝኾነ ኢና ንዛረበሉ ዘለና እምበር እዛ ካሜራ እዚኣስ መስዋእቲ እንዳሰነደት እያ መፅያ። እቲ ኣብ ትሕቲ ኣንደር ኮይኑ ሎሚ ዶ ፅባሕ ዝብል ነበረ ህዝቢ ደቀምሓረ ካብ መዓሙቕ ወፂኡ ሆይሆይታ ገይሩ ደቂ ክቕበል ከሎ እተን ታንክታት እዚ ኩሉ እንዳሰኣለት እያ መፅያ እዛ ካሜራ እዚኣ። በዓል ወርቂ ጋሽ ሽራራ፣ ቦኽሪ ዕምባባ ኤርትራ፣ በራሪ ሰማይ ኣሞራ፣ ኣርሓ ኩላቶም ኣንበሳ፣ እዛ ለምለም ዓደይ ኣንበሳ፣ ኣንበሳ። በዓል ወርቂ ጋሽ ሽራራ፣ ቦኽሪ ዕምባባ ኤርትራ፣ በራሪ ሰማይ ኣሞራ፣ ኣርሓ ኩላቶም ኣንበሳ፣ እዛ ለምለም ዓደይ ኣንበሳ። ሕጂ ኣብ ኣስመራ ከምዚ ምስ ኣተዉ ሕጂ ከይዱ ዒሎም ከባቢ ሰዓት 5 እዮም ምስ የማነ ዝራኸቡ ኣብዚ ጎደና ሓርነት እዮም። ሕጂ እታ ካሜራ ናይ የማነ ባዕሉ ክገልጾ እዩ። ኣብቲ እዋን እቲ ሕጂ እንታይ እየ ሓሲበ ኣነ፣ ኣብቲ እዋን እቲ እታ ኣብ ኣስመራ ዝነበረት ካሜራስ እንታይ ትስእል ነይራ ትኸውን? ኣብቲ ቅነ 24 ግንቦት እታ ናይ እዮብ ተኽለ ካኖን ዝዓይነታ ካሜራ ኸ እንታይ ትስእል ነይራ ትኸውን ዝብል ሓሳብ እዩ መፂኒ። ሽዕኡ ናብዚ እንዳ ኣርካይቭ እንዳ ስእሊ መፅየስ እዮብ ስብቲ ሰሙንቲስ እንታይ ይስእል ነይሩ ይኸውን ኢለ ፈቲሸ። ፅቡቅ እዩ ተሓሓዛ ናይ ሰነድና ኣብዚ ናይ ብሓቂ እዩ። ዝገርመካ ዕለት 16 ግንቦት ሲ ክፍለ ሰራዊት 16 ምስ ከቢድ ብረት ተወሃሂዶም ሲ ታዕሊም እንዳገበሩ ከለዉስ ዕለት 16 ከም ዝሰኣለ ርአ። ሕሰብ፣ ዕለት 19 ቅድሚ ሰለስተ ኣርባዕተ መዓልትስ ኣብቲ ከባቢ ይስእል ነይሩ። ቅድሚኡ ዘሎ ሰሙናት በዓል ዓዲ ቀይሕ ሰንዓፈ ሓራ ስለ ዝወፅአን ነበራ ቅድሚ ዓመት፣ ነቲ በዓላት፣ ነቲ ገለመለ፣ ነቲ ሴርሞኒታት እንዳሰኣለት እያ መፅያ እዛ ካሜራ እዚኣ። ከምዚ እንዳገበረት እያ ኣስመራ ኣትያ እዛ ካሜራ እዚኣ። ኣብዚ ሕጂ ኣስመራ ምስ ኣተዉ፣ ደሓር ንየማነ እየ ዝረኽቦ ድሕሪ እታ ስእሊ። ንሱ ኸኣ ኣብቲ እዋን እዚ እታ ካሜራስ እንታይ እያ ትገብር ነይራ? እንታይ ትስንድ ነይራ? እስኻ ከመይ ጌርካ ኢኻ ወጺኻ ካብ ገዛኻ? ከመይ ጌርካ ኢኻ? ንሱ ባዕሉ ክገልጾ ስለ ዝኾነ ነዚአን ይተኣሳስር እየን። ንዓርቢ ኸኣ ናጽነት ኣነ ቴሌፎን ትድወል ንገዛ ተስፋልደት ታወር ዓደም ዝበሃል ከባቢ ባርጅማ ገዝኡ ተጋደልቲ ኣትውሉ ንዓ፣ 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 ንዓ ረኣዮም ንስዕሞም ኣለና ገለ ምስ በለኒ ብጣዕሚ እዩ ሽዑ ሰንቢደ። በቃ ገሪሙኒ፣ እንታይ እዩ ዝዛረብ ዘሎ? ናይ ብሓቂ ዲኻ? እወ፣ በቃ ንህልካ ኣለሆ እብላ ኣሎ፣ ሰብ ኣይስማዕካን ኣሎ ይብለኒ ዋላ ብቴሌፎን። ሽዑ ካሜራይ ኣልዒለ እየ ዝኸይድ ንጎዳይፍ። ኣብ ጎዳይፍ ተጋደልቲ ታንክታት ተሰቒሉ ህዝቢ ግደፎ፣ ፒክኣባት ዓበይቲ መካይን ኣይትበል ንኣሽቱ፣ ህዝቢ ሆ ክብል፣ ኣዴታት ጥራይ እግረን ብዘይ ነጸላ ገዛ ከከፊተን ኩሉ ሰብ ደገ ወጽእ። ካብ ጎዳይፍ ጀሚረ ሽዑ ማእከል ከተማ ንበጽሕ። ኣብ ማእከል ከተማ ኣነ ሕጂ ሓቂ ሓይሽ ህዝባዊ ግንባርሲ ሰኣላይ ኣለዎም ኢለ ኣብ ሓሳበይ ኣይነበረንን። ብረት እምበር ካሜራ ሒዙ ዝመጽእ ተጋዳላይ ኣብ ትጽቢት ኣይነበረን። ኣነ ሕጂ ዝሓስብ ነበርኩ፣ ኣነ ስኢለሎም ክጸንሕ። እቲ ኣነ ዝስእሎሲ ከም ዛንታ ታሪኽ ሰኒደ ክጸንሕ ኢለ ጥራይ ዝሓስብ ነበርኩ። ተረኣኹ ግን ሓደ በዓል ካሜራ ብቕድመይ ክመጽእ ሪኦ። ዋእ፣ እንታይ ደኣ እየ ዝርኢ ዘለኹ? ተረኣኹስ ካሜራ ክልተ ሒዙ፣ በዝን በዝን፣ ሓንቲ ካኖን፣ ሓንቲ ፔንታክስ፣ ጃኬት ገይሩ፣ ክሹፍ ገይሩ፣ ተረኣኹስ። ሕጂ ሓንቲ ሰበይቲ ኸኣ ካብ ፓላሶ ወሪዳ፣ እንጣጢዕ በበጽቢጻ ክተስትዮም እያ ውዒላ። እንጣጢዕ ንዕኡ ኸኣ ተስትዮ፣ እንዳስተየቶ ከላ ይስእላ። ይስእሎ፣ እንደገና ኩሎም ተኣኪቦም፣ ኩሉ እቲ ሰብ ዕጉግ ኢሉ ነቲ በዓል ብረት ከም ኖርማል ርእይዎስ፣ ነቲ ካሜራ ግን እንታይ እዩ ሰኣላይ ተጋዳላይ ኣበይ ከመይ ኣለዉ እንድዩ ገለ ኢልና ኩላህና፣ ኣነ ንባዕለይ ገሪሙኒ፣ ግን ብምግራም ጥራይ ክሓልፎ ኣይደለኹን። ሽዓ ኸኣ ስኢለዮ። ንሱ ግን ባዕሉ ሰኣላይ ዝስእሎ የብሉን፣ ክስነድ ኣለዎ ካብ ዝብል ንዓ ስኢለ ይኸይድ። ከምኡ ኢልና ንቕጽል፣ ምሉእ መዓልቲ ንውዕል፣ ንጽባሒቱ ከምኡ። ድሓር ሰኣልቲ እንዳረኣኹ፣ ድሓር ዮሴፍ ዝበሃል ሰኣላይ ከኣ ቪድዮ ካሜራ ዝሓዘ ከኣ እረክብ፣ ንዑ ከኣ ስእሎ። ሕጂ ኣነ እቲ ዝገርመኒ፣ ተጋደልቲሲ ብጀካ ተኹሲ እምበር ኣብ ካሜራ ነጥፉ እዮም ወይ ከኣ ካሜራ ሒዞም ክመጹ እዮም ዝብል ግምት ኣይነበረንን። ኣነ ዝሓስብኮ ካልእ፣ ህዝባዊ ግንባር ከኣ። ኣጋጣሚ የማነ ሓደ መዓልቲ እንዳዕለልና ከለና ስእሊ ናይ እዮብ ኣርእዩኒ። ስእሊ ናይ እዮብ ምስ ኣርኣየኒ ሕጂ፣ ዋ፣ ስለምንታይ፣ ከመይ ጌርካ ደኣ ሒዝካያ እዛ ስእሊ ኢለዮ። ዋ፣ እዚኣ ከምዚኣ፣ ከምዚኣ፣ ከምዚኣ ጌርና ዕለት 24 ጉንበት ኣነ እንዳሰኣልኩ፣ ካብዚ እንዳሰኣልኩ ከለኹ፣ ንሳቶም ከኣ ብሜዳ ኣትዮም እንዳሰኣሉ ከለዉ፣ ኣጋጣሚ ፊት ንፊት ተራኺብና። ስለዚ ሽዑ ዝሰኣልኳ ስእሊ እያ። ስጋዕ ሎሚ ከኣ ካብዛ ማሕፉዳይ ኣይፈልያን እየ ኢሉኒ። ሕጂ እታ ትመጸኒ እታ ሓሳብ፣ እዘን ክልተ ካሜራ እዚአንሲ፣ እታ ሓንቲ ናይ ጸላኢ እያ ክነሳ፣ እታ ሓንቲ ከኣ ናይ እንታይ ሽሙ ክነሳስ፣ ኣብ ሓደ ዕላማ ተራኺበን፣ ኣብ ሓደ ዕላማ። ኣብቲ እዋን እቲ ሕጂ፣ እዚ ጎደና ሓርነት ኢልናዮ ዘለና፣ ኣብቲ መጀመርያ፣ ሃይለ ስላሴ ከሎ፣ እቲ ሃጸያዊ ስርዓት ከሎ፣ ጎደና ቀዳማዊ ሃይለ ስላሴ እዩ ዝበሃል ነይሩ። ደሓር ደርግ ኣብዮት ኢሎሞ፣ ደሓር ንሕና ከኣ ሓርነት ኢልና። ኣብቲ ናይ ሓርነት ጎደና እየን ሕጂ ዝራኸባ ዘለዋ እዘን ክልተ ካሜራታት እዚአን። ስለዚ እዚኣ እያ እታ ኢምፕሬስ ትገብረኒ። ኣብ በሪኽ እምባ ክትጭድር፣ ጽኑዓት ዕርዲ ሃኒጽካ። ከም ዝተኸታተልናዮ፣ ኣብቲ ዛዛሚ ኲናት ይኹን ቅድሚኡ እተን ክልተ ካሜራ ኣንጻራዊ ዝኾነ ዕላማ እዩ ነይርወን። ኣብቲ መወዳእታ መዓልታት ቅድሚ ዕለተ ናጽነት ኤርትራ፣ ብፍላይ ካሜራ ስዉእ እዮብ ተኽለ ክትስንዶ ዝወርሐትን ዝቐነየት ሰሚዕናዮ ኣሎና። በንጻር እዚ፣ ካሜራ ሰኣላይ የማነ ዓንደብርሃንከ እንታይ ትስንድ ቀንያ ትኸውን? እቲ ሰሙንቲ ጥራይ ዘይኮነስ፣ እቲ ዓመታት፣ እዘን 2 ዓመት ኣዝዩ ኣዋጣሪ ኣስመራስ ናደው ተደምሲሱ፣ ንኸረን መጥቃዕቲ እውን ተገይሩ። ብዙሕ፣ በቃ፣ ደርግስ ኣዝዩ ኣኼባ ዘብዝሓሉ ዝነበረ እዋን እዩ። ሽዑ ከኣ ኣብቲ ኣኼባታት ቀጻሊ እየ ዝኣቱ ነይረ። ኣብታ ቀቅድሚ ናጽነት ዝነበረት ኣኼባ ግን ኣዝያ ተሰንብድ ኣኼባ እያ ነይራ። ተስፋይ ገብረኺዳን፣ ካሳይ ኣረጋው፣ ኣመሓደርቲ ናይዚ ዓዲ ዝነበሩ ዓበይቲ ዓዲ ብምሉኦም ተኣኪቦም ንኹሉ ህዝቢ ኤርትራ ድሕሪ ሕጂ ከምቲ ኣብ 75 ዝተገብረ ናይ ቀይ ሽብር ሕጂ እውን ከምኡ ዓይነት ህዝቢ ሬድዮ ድምፂ ሓፋሽ ክሰምዕ ዝተረኽበ ወይ ድምፂ ናይ ሻዕብያ ኢሉ ዝተዛረበ ሰብ ከይተረፈ ክቕንፀል ምዃኑ እዚ ስጉምቲ ክንወስድ ኢና። በርካ ሕጂ ኣዝዩ ኣብ ናይ ሞትን ህይወትን ታሽሙ ስለ ዝበፅሑ ድሓር እታ ዓርቢ መዓልቲ ቅድሚ ናፅነት ሳልስቲ ኣብ ማዘጋጃ ቤት ኣኼባ ኣነ ስኢለ ካሜራይ ከዓ ምሳይ ንስራሕ ንገዛ ሒዘ ከይደ። ኣብቲ እዋን እቲ ዝተሳእለት ስእሊ ናይዚ ኣብዚ ቀረባ ግዜ ብሕማም ዝተሰውአ ኢዮብ ተኽለ ድማ ክሳብ ሎሚ ኣብ ማሕቡዳ የማነ ዓንደብርሃን ኣላ። መበገሲ ናይዛ ብመስፍን ተስፋይ ተጻሒፋ ኣብ መጽሓፍ መፈጸምታ ሰፊራ ዘላ ዓንቀጽ እምበኣር፣ እዛ ንዕዘባ ዘለና ስእሊ ስውእ ኢዮብ ተኽለ እያ ዝነበረት። እዘን ክልተ ካሜራ ዝሰነድኦ ብርክት ዝበሉ ወርቃውያን ስእልታት ክበሃሉ ዝኽእሉ እውን ኣለዉ። ተዘክሮታትን ተመስጦን ናይቶም ሽዑ ዝተሳእሉ ስእልታት ኣብ ዝኽሪ ሰኣላይ የማነ ዓንደብርሃን ኣለዉ። ብፍላይ ኣብታ መዓልቲ ዝነበሩ ናይ ህዝብን ተጋደልትን ምትሕቑቓፍ፣ ካብ መጠኑ ዝሓለፈ ተሓጓስ ኣዴታትን መንእሰያትን፣ ሆይሆይታን ደበላን ህዝብን ገለ ካብቶም በተን ክልተ ካሜራ ዝተሰነዱ ወርቃውያን ኣሳእል እዮም ነይሮም። ሰኣላይ የማነ ኣብታ መዓልቲ ዝሰነዶም ብዙሓት ፍሉያት ኣጋጣሚታትን ፍጻሜታትን ሰኒዱ እዩ። የማነ ብፍላይ ኣዝያ ትምስጠኒ ዝበላ ስእሊ ግን ኣላ። እታ ትምስጠኒ ናይ ኢዮብ ካብ ዝነገረኒ፣ ንኢዮብ ድሕሪ 10 ዓመት፣ በዓል 10 ዓመት በዓል ናጽነት ናይ እታ ስእሊ ሂበዮ። እሱ እውን ከም ተሳእለ ኣይፈልጥን እዩ ነይሩ። በርከ ዋላ ሓንቲ ኣይዝክራን እዩ። ድሕሪ 10 ዓመት ኣብ 10 ዓመት በዓል ናጽነት ግን እታ ስእሊ ሓንቲ ዕብይ ዝበለት ፍሬም ገይረ፣ እዚኣ ትፈልጣ ዲኻ ኢለ ህብ ምስ ኣበልክዎ ሰንቢዱ ንባዕሉ። ኣበይ ተሳእልካዮ? መን ስኢልኒ? ባዕለይ ስኢለካ። ኣበይ ነይርካ? ኣብ ከምዚ። እሞ ኣነ ግን ልበይ ጠፊኡኒ በርከ ካብ ደቀምሓረ ሽዑ መጥቃዕቲ ኣትሒዝና ሙሉእ ኩነታት ኣብ ኣስመራ ምስ ኣተና ህዝቢ ኣብ ሓጎሱ እዩ ሆ ክብል እዩ። ንሕና እውን ስምዒትና ምቁጽጻር ስኢንናዮ፣ ህዝቢ እውን ከምኡ። እዛ ሰበይቲ እዚኣ ጥቓይ ዘላ እንጣጢዕ ተሰየን ዘላ ግን ኣይርስዓን እዛ እንጣጢዕ እዚኣ ኢልኒ። ንምንታይስ እታ ሽዓኣ ዝሰተኽዋ ከም ስርዓት ኣይረሳዕኽዋን። እታ ስእሊ ግን ኣይዝክራን እየ ክስእለኒ። እሞ ኣጠዓዒመ እኳ እየ ከምዚ ገይረ፣ ከምዚ ገይረ እኳ ስኢለካ ከማን ኢለ፣ ኖ፣ ኖ። ምስ ብዝሒ ዝነበረ ክዝክራ ኣይከኣለን። ድሓር ነታ ስእሊ ግን ሰቒልዋ ኣብ ገዝኡ። ድሕሪ 2 ዓመት ድዩ ኣብቲ ገዛ ነይርዎም በዓል ናይ ስድራ። ካብተን ኣንስቲ ሽዑ ሓንቲ፣ እዋ፣ እዛ ስእሊ እዚኣ ደኣ መን እያ ትብሎ። እንዴ፣ ሓንቲ ካብቲ ፓላሶ ኣብ ከተማ ወሪዳ እያ ኣስትያና፣ እንጣጢዕ ኣስትያኒ ምሳይ ትሳኢላ ኣላ። ኣነ እንዴ ባዕለይ ትብሎ ኣላ። ጓል ሓትንኡ ድያ ጓል ሃሙኡ ኮይና ጸንሕ። እሞ እዚኣ ደኣ ኣነ እንዴ፣ ኣበይ ድዩ ነይሩ ገዛኺ? ኣብዛ ናይ ጥቓ ፊት ኢሰፓ ቤት ጽሕፈት ፓላሶ፣ ኣብኡ እዩ ነይሩ ገዛይ። ካብኡ ገሮኛ ሙሉ እንጣጢዕ በጽቢጸስ፣ ሻንግ ብጆክ ገይረ ክስቲ ውዒለ፣ ንዓኻ ኸኣ ከም ሰብካ ኣስትየካ ትብሎ። ሕጂ መጻኒ እዮብ፣ እምበር ሓንቲ ስእሊ ግበረለይ ካልኣይቲ ትብለኒ። እሂ፣ ከምዚ ኢላ ትእዛዝ እዚኣ ሰበይቲ ዘመደይ ኮይና ጸኒሓ ይብለኒ። ካልኣይቲ ኸኣ ኣሕቲመ ንዓ እሱ ሂብዋ። ሓንቲ ጓል ነይራ የማነ ዝሰኣላ፣ ዕምባባ ሒዛ። ደሓር ተን ስእልታት ረኺበየን እንዴ፣ ዕምባባ ሒዛስ ንግሆ ሰዓት 10ስ ረኺብዋ ኣብ ከባቢ ካቴድራል የማነ። ስኢልዋ ነታ ጓል። ደሓር እንታይ ደኣ እዛ ዕምባባኺሲ ኣይትህብያን ዲኺ ንሰብ ኢልዋ። ኖ፣ ኣቦይሲ ብንእሽተይ ኣይረኣኽዎን ንሜዳ ወጺኡ። ብንእሽተይ ምስ ወጸ ኸኣ ኣይረኣኽዎን እሞ ሕጂ ርኽብ ምስ ኣበልክዎስ ነቦይ ክህባ እየ ኢላ ነታ ዕምባባ ሓቒፋታ ነይራ። ደሓር ሰዓት 5 ምስ ተራኸቡ በዓል እዮብ በዓል የማነ ኸኣ ሒዛታ ኸኣ ስኢልዋ እዩ እታ ዕምባባ። ሕጂ እዚኣ ሕጂ ተራኺብና ምስ የማነ እታ ከምዚ ዝገበረት ዕምባባስ ደሃይ ረኸበት ዶ እታ ጓል ኢለዮ። እወ ረኺባ እንድያ ኢለኒ። ኣቦኣ ኣብ ሰሊና እዩ ተሰዊኡ ኢሉ። እታ ዕምባባ ኣቦኣ ንዝኾነ ተጋዳላይ ክተረክቦ ምደለየት፣ ግን ኣቦኣሲ እዚ እዩ። ኣቦ ኢላስ እታ ዕምባባ እያ ክተረክቦ። ኣጋጣሚ ሰውራ ኤርትራ ኸኣ ከምኡ እዩ እቲ ዝበዝሐ መወዳእትኡ መስዋእቲ እዩ። ስእሊ መጽሓፍ እዩ። ስለ ዝኾነ ድማ ልዑል ኣገዳስነት ኣለዎ። ናይ ገድሊ ሰኣልቲ ድማ ነዚ ኩሉ ናይ ቃልሲ ሰነዳት ንምስኣል ፍሉያትን ዝተራቐቓን ካሜራ ኣይነበሮምን። ኣብቲ ጽዑቕን መሪርን ኩነት ድማ ካብቲ ተራ ተዋጋኢ ተጋዳላይ ንላዕሊ ንመስዋእቲ ዝተቓልዐ ምንባሩ ይፍለጥ። ከም ሳዕቤኑ ድማ ነዞም ብሉጻትን ገለጽትን ኣሳእል ንምስናድ ብርክት ዝበሉ ሰኣልቲ ተሰዊኦም እዮም። ብዙሓት፣ ብዙሓት፣ ብዙሓት። በዓል ወርቂ ጋሽ ራራ፣ ቦኽሪ ዕምባባ ኤሪትራ፣ በራሪ ሰማይ ኣሞራ። ከምዚ ዝተገልጸ ስእልታትና ረዚን ዋጋ እዩ ተኸፊልዎም። ስለዚ ድማ ንምዕቃቦምን ወግዓዊ ተፈላጥነቶምን ኣዘራግሕኦምን ኣመልኪቱ ተጋዳላይ መስፍን ተስፋይ ለበዋ ኣለዎም። እዚ መጽሓፍ ይጸሓፍ ኣሎ፣ ግን እዚ መጽሓፍቲ ከምቲ ዝበልኩኻ፣ እቲ ስእልታት ከኣ ልዕሊ እቲ መጽሓፍ ምዃኑ ንዛረበሉ ኣለና። ስእሊ ከኣ ግዜ እንዳወሰደ እንድሕሪ ከይዱ ከኣ እንዳኸበረ፣ እንዳኸበረ ከም ዝኸይድ ነተሓሕዝኡ ኢና ክንዛረብ ደሊና። ሕጂ እዛ ስእሊ እዚኣ ንእሽተይ ስእሊ እያ፣ ንእሽተይ ኣጋጣሚት እያ፣ ግን እታ ስእሊ ግን ነባሪት እያ፣ ነባሪት እያ። ስለዚ ነዚ ከይደኸምኩም፣ ከየብልኩም፣ ከም ዝብለካ ሓደ ቻነል ሂብኩምሲ፣ በጋጣሚ ዝዕቀበሉ፣ እቲ ታሪኽና ዝዝርግሓሉ እምበር፣ ኣብ ሰውራ ኤርትራ ዘይተሰርሐ ነገር የለን። ዘይተሰርሐ ቅያ የለን። ኣብ ጉዳይ ሌላን ምዕቃብን ምዝርጋሕን ስእልታትና ሳላ የማነ እውን ዝብሎ ኣለዎም። ስእሊ ደኣ እሞ፣ ስእሊ እኮ ባዕሉ ዝዛረብ እዩ። ውሑድ ጽሑፍ ጌርካ ነቲ ስእሊ ጥራይ ኣሰኒኻ መርትዖ፣ መርትዖ እዩ። ካብ ብዙሕ ክትዛረብ ወይ ብዙሕ ክትጽሕፍ፣ ሓንቲ ስእሊ ጌርካ ክትገልጾ ነገራት ይቐልል። ስእሊ ኸኣ ሓቀኛ ምስክር እዩ፣ ዘይሕሱ ምስክር እዩ። ስለዚ ስእሊ ኣብ በብእዋኑ ታሪኹ ተጻሒፉ፣ መዓልቱን ኩሉ ሓልዩ፣ መምስቲ ግዜኡ፣ መምስቲ ዝምልከቶ በዓላት ታሪኹ ተዝግለጽ ኣነ ብጣዕሚ ደስ ምበለኒ። ኣዝዩ ብዙሕ ስእልታት እዩ ዘለና ኸኣ ኣብ ሰውራ ዝተሳእለ፣ ዋላ ኣብዚ ዝጸንሐ ኣርካይቭ። ንዕኡ እንዳወዳደርካ፣ ኮንትራስት እንዳገበርካ ብዙሕ ነገር ክስራሕ ይከኣል እዩ። ኣዴኻ ጅግና ወሊዳ ወረኻ ኣለኒ ኦሜዳ። ብተወሳኺ ኣዝዮም ብዙሓት ካልኦት ኣገደስቲ ኣሳእል ኣብ ኢድ ውልቀ ሰባትን ትካላትን ከም ዘለዉ እዩ ሰኣላይ የማነ ዓንደብርሃን ዝኣምን። ሓደ ኣብ ዝተወሰነ ግዜ ናይ ስእሊ ኮንፈረንስ ክግበር ክኽእል ኣለዎ። ንምንታይ? ሰኣልቲ ብዙሓት ኣለዉ ኣብ ገዝኦም ሒዞሞ ዘለዉ ስእልታት። ሰኣን መንገዲ ዝህቦም ወይ ከዓ ኣንፈት ይደልዩ መምርሒ። ኣነ ከዓ ነዚ ስእልታት እዚ ክብገስ ከለኹ መጀመርያ እዝን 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 ኣለኒ መስፍን ምስ ረኣዮ እዩ ክጽሕፍ ተበጊሱ። ስለዚ ብዙሓት ስእልታት ከ ኣለዋ ዘይተራእየ። ነዚታት ዝረኣየሉ መንገዲ ዕድመ ክግበር ክኽእል ኣለዎ። ከም ኣኼባ፣ ምሳሌ ከም ኮንፈረንስ ናይ ፎቶግራፍ፣ እዚ ቀጻሊ ኮርሳት ክወሃብ ኣለዎ ንሰኣልቲ።